ሰላም ዝኸበርኩም ተኸታተልቲ ቅድመ ትዕዝብቲ መበል 19 መድረኽ ዙር ፈረንሳ ሒዝና መጺና ኣለና። ንምክትታልኩም ኣቐዲምና ብኽብሪ ንዕድም። ሓሙስ ኣብ ዝነበረት ናይ ዓቐብ ውድድርን ብዓወት ተቐዳዳማይ ኤኤፍ ኤዱኬሽን ሪቻርድ ካራፓስ ተዛዘመትን መበል 18 መድረኽ ዘካየደ ዙር ፈረንሳ ዓርቢ 24 ሓምለ 127.9 ኪሎ ሜተር ብእትሽፍን መበል 19 መድረኽ ክቕጽል እዩ። እዛ ምስተን ናይ ዓቐበታት መድረኽ እትምደብ ተራር መድረኽ ኣብ ተሪር ዓቐብ ናይ ሆርስ ካታጎሪ ትዛዘም ብምዃና ንኽብደታ መሊሱ ሰማይ ዘዕርግ እዩ። ንተቓደምቲ ዓቐብ ሓኺሮም ክጅምሩ ትቕስብ መበል 19 መድረኽ ካብ ጋብ ተባህለት ኣብ 905 ሜትሮ ልዕሊ ጽፍሒ ባሕሪ ትርከብ ዓዲ ክብገሱ እንከለዉ ብናይ ክልተ ካታጎሪ ዓቐብ ብምሕኳር እዮም ክጅምሩ። እዛ ካብ መበገሲ ክሳብ ጥርዛ 4.7 ኪሎ ሜትር ዝንውሓታ ዓቐብ 7.2 ሚእታዊት ማእከላይ ገምጋም መጠን ምንቅዕራር ዘለዋ ኮይና ንተቓደምቲ ብኣጉ መርሓባ ኢላ ናብቲ ዝነውሐ ኪሎ ሜትርን ጸወታን እትእትዎም እያ። ድሕሪ ምውራድ ቁልቁለት እዛ ዓቐብ እውን ተቓደምቲ እንቃዕ እናስተንፈሱ ናብታ ካልኣይቲ ዝተረት ዓቐብ ናይዛ መድረኽ ንምሕኳር ዳንጎኦም ክስሕሉ እዮም። ኣብ ዱል ዮርነር ተባህለት ዓዲ ትርከብ እዛ ናይ ሓደ ካታጎሪ ዓቐብ ካብቲ ኣብ 1128 ሜትሮ ልዕሊ ጽፍሒ ባሕሪ ዝርከብ ታሕተዋይ ክፋላ ክሳብ ኣብቲ 1665 ሜትሮ ልዕሊ ጽፍሒ ባሕሪ ዝርከብ ላዕለዋይ ክፋላ 7.3 ኪሎ ሜትር ንውሓት ኣለዋ። ካብተን ኣብዚ መድረኽ ዘለዋ ዝተፈላለየ ካታጎሪ ዘለወን ኣርባዕተ ዓቐበታት ድማ ብዘለዋ 8.4 ሚእታዊት ማእከላይ ገምጋም መጠን ምንቅዕራር እታ ዝበርትዐት እያ። ድሕሪ እዛ ዓቐብ ዘሎ ኣስታት 25 ኪሎ ሜትር ዝንውሓቱ ቁልቁለት ምስ ተወርደ ተዛማዲ ኣብ እትው ውፅእ ዝብል ቅርጺ መሬት ኣስታት 40 ኪሎ ሜትር ተጓዒዞም ኣብ መበል 90 ኪሎ ሜትር ናብታ ናይቲ መድረኽ ናይ መንጎ ጸወታ ቅጽበታዊ ውድድር ኢንተርሚዲየት ዝካየደላ ቦታ ክበጽሑ እዮም። እዛ ኣብ 890 ሜትሮ ብራኸ ኣብ ዘለዎ ቦታ ኣብ ፔሬረ ዝተባህለ ዓዲ ዝርከብ ናይ መንጎ ጸወታ ቅጽበታዊ ውድድር ቁሩብ ምንቅዕራር ኣብ ዘለዎ ቦታ እያ ተሰሪዓ ዘላ። ከምቲ ትማሊ ኣብ መበል 18 መድረኽ ኣብ መበል 129 ኪሎ ሜትር ተሰሪዓ ዝነበረት ናይ መንጎ ጸወታ ቅጽበታዊ ውድድር እቶም መጥቃዕቲ ፈጺሞም ነዊሕ ተጓዒዞም ዝኸሰቡላ ተቓደምቲ ኣብዛ መድረኽ እውን ነዛ ኣብ 89.5 ኪሎ ሜትር ዘላ ተመሳሳሊት ኣብ ቀጠልያ ማልያ ዝድመር ነጥቢ ሒዛ ዘላ ቦታ ብኸምዚ ስጉምቲ ዝመልቁ ወይ ብሬክ ኣወይ ዝገብሩ ተቓደምቲ ክረብሑላ ትጽቢት ኣሎ። ካብቶም ናይ ቅጽበታዊ ውድድር ተቓደምቲ ከም በዓል ቢንያም ግርማይ፣ ያስፐር ፊሊፕሰን፣ ማክስ ካንተርን ካልኦትን ኢንተርሚዲየት ነዊሕ ኪሎ ሜትር ተጓዒዝካ እሞ ኸኣ ክሳብ ናይ ሓደ ካታጎሪ ዓቐበታት ሓሊፍካ ምስ እትስራዕ ብኣጉ ካብ መራሒት ጉጅለ ክተርፉ እዮም ዝቕሰቡ። ምስቶም ብኣጉ መጥቃዕቲ ገይሮም ዓቐበታት ሓኺሮም ኣብታ ቦታ ነጥቢ ዝወስዱ ተቓደምቲ ክቃለሱ ይረኣዩን። ብመንጽሩ ሒዝዋ ንዘሎ ቀጠልያ ማልያ ንምውናን ዝከኣሎ ዝገብር ዘሎ ዴንማርካዊ ተቓዳማይ ሊሊ ትሬክ ማድስ ፔደርሰን ኣካቲሉ ኣብ ዝሓለፋ ክልተ መድረኻት ብፍላይ ድማ ትማሊ ሓሙስ ኣብ ዝነበረት መበል 18 መድረኽ ቅድሚ ኢንተርሚዲየት ንዝነበራ ሰለስተ ተረርቲ ዓቐበታት ናይ ሓደ ናይ ክልተን ሰለስተን ካታጎሪ ዓቐበታት ምስ ዝሃደመት ጉጅለ ኣጥቂዑ ንዝነበረት ጉጅለ እውን ኣብ ምምራሕ ተሩ እናሓወሰ ኣብ መዛዘሚ ክበጽሕን ንዝለዓለ 25 ነጥቢ ክወስድን ተዓዚብና ኢና። ኣብዛ ኣብ መበል 19 መድረኽ ተሰሪዓ ዘላ ኢንተርሚዲየት እውን ብኸምዚ ተግባር ዝለዓለ ነጥቢ ንምውሳድ ድሕር ዝብል ኣይመስልን። ፔደርሰን ዛጊት ኣብዚ ውድድር ካብ ናይ መንጎ ጸወታ ኢንተርሚዲየት ምስታ ትማሊ ዝወሰዳ 25 ነጥቢ ብምድማር 303 ነጥቢ ወሲዱ ኣሎ። እዚ ማለት ካብቲ ውህሉል ናይ ቀጠልያ ማልያ ነጥቡ ማለት 477 ነጥቢ ሒዙ ኣሎ። እቲ ልዕሊ ፍርቂ ካብዚ ናይ መንጎ ጸወታ ዝኸሰቦ እዩ። በዚ ድማ ማድስ ፔደርሰን በታ ትማሊ ዝኸሰባ 25 ነጥቢ ረቡዕ ንመበል 17 መድረኽ ተዓዊቱ ንቀጠልያ ማልያ ዝነበረ ፍልልዮም ናብ ሸውዓተ ኣጉዲልዎ ዝነበረ ያስፐር ፊሊፕሰን በሊጹ እቲ ፍልልይ ናብ 32 ነጥቢ ኣዕሪግዎ ኣሎ። ማድስ ፔደርሰን ሕጂ እውን ናይ ሽኳ ተቓደምቲ ጥዕማ መድረኻት ስለ ዘየለዋ ኣብዘን ናይ ኢንተርሚዲየት ነጥቢ ዝለዓለ ነጥቢ ንምኽሳብ ዘለዎ ፍልልይ ንምግፋሕን ክሰርሕ እዩ። ጽባሕ ኣብ መበል 19 መድረኽ እውን ተዓዊቱ ዘለዎ ፍልልይ ደጊሙ ከስፍሖ ትጽቢት ይግበረሉ። ኣብ ከምዚ ተረርቲ ዓቐበታት ዘለወን መድረኻት ንኢንተርሚዲየት ንምርካብ ምስ መጥቃዕቲ ዝፍጽማ ጉጅለታት ክወጹ ዘይረኣዩ ያስፐር ፊሊፕሰን ቢንያም ግርማይን ካብታ ናይ ሓሙስ ኢንተርሚዲየት ነጥቢ ብዘይምኽሳቦም ብተኸታታሊ ኣብ ናይ መንጎ ጸወታ ዝኸሰቦ ነጥቢ 220 ያስፐር ፊሊፕሰን ቢንያም ግርማይ ድማ 174 ነጥቢ ኸሲቦም። ኣብዛ ናይ መንጎ ጸወታ ቅጽበታዊ ውድድር ኣብ ፍርቂ ተሰሪዓትላ ዘላ ዓቐብ ናይ ክልተ ካታጎሪ ዓቐብ ኮይና ነቲ ውድድር እውን መሊሳ መቐረት እትውስኸሉን ንኽብደቱን እትውስኽን እያ። 5.5 ኪሎ ሜትር ኣብ ማእከላይ ገምጋም 6.3 ሚእታዊት መጠን ምንቅዕራር ዘለዋ እዛ ዓቐብ ብኣስታት 13 ኪሎ ሜትር ዝንውሓቱ ቁልቁለት ኣቢላ ናብታ ናይዛ መድረኽ ዝተረረትን መዛዘሚትን ዓቐብ ንተቓደምቲ ክትሕልፎም እያ። መበል 19 መድረኽ ሓንቲ ካብተን ኣብ ዓቐበታት ትዛዘም ኮይና መዛዘሚ ኮይና ዘላ ዓቐብ ኣልፕስ ደህዩስ ከኣ ዘለዋ 13.8 ኪሎ ሜትር ንውሓትን 1835 ሜትሮ ብራኸን ኣብዚ ናይ ሎም ዓመት ኣብ ዝተፈላለዩ መድረኻት ተሰሪዐን ካብ ዘለዋ ዓቐበታት ሻድሸይቲ ዝነውሐት ዓቐብ ሰርዓ። እዛ ናይቲ ዝለዓለ መዐቀኒ ዓቐብ ሆርስ ካታጎሪ ተዋህባ በዳሂት ዓቐብ 8 ሚእታዊት ማእከላይ ገምጋም መጠን ምንቅዕራር ኣለዋ። ነቶም ተረርቲ ዓቐበታት ናይ ምሕኳር ልዑል ዓቕሚ ዘለዎም ተቓደምቲ እትብርሆም እውን እያ። ነተን ክልተ ናይ ግዜ ውድድር ተኻይደለን መድረኻት ኣውፂኻ ካብተን 19 ናይ ጽርግያ መድረኻት እታ ዝሓፀረት ዝኾነት መበል 19 መድረኽ ሓያል ጸዓት እትሓትት ሞንስተር ስቴጅ ኢሎም ዝጽውዕዋ በዳሂት መድረኽ እያ። እዛ መድረኽ ትማሊ ካብ ዕዉት 4 ደቂቕን 32 ካልኢትን ድሒሩ ንዝኣተወ ብጫ ማልያ ሒዙ ዘሎ ታዲ ፖካቻ ዓወቱ ቅድሚ ክልተ መድረኻት ዘረጋግጸላ ክትከውን ትጽቢት ተነቢርላ ኣሎ። ንሓምሻይ ግዜኡ ንዙር ፈረንሳ ተዓወተሉ ተባሂሉ ኣብ ቅድሚት ምስ ዝርከቡ ኣርባዕተ ናይ ቅድም ተቐዳደምቲ ክስራዕ ተቓሪቡ ዘሎ ፖካቻ ኣብቶም ሆርስ ካታጎሪ ዝዛዘሙ መድረኻት ናይ ምዕዋት ልዑል ብቕዓት ከም ዘለዎ ኣብ ዝሓለፉ ውድድራት ኣርእዩና እዩ። ኣብታ ሬምኮ ኤቨኖፖል በሊጽዎ ተዓወተላ መበል 15 መድረኽ ንወዲ ጋንቱ ኢሳቅ ዴልቶሮ ጻዕዳ ናይ መንእሰያት ማልያ ከልብሶ ብምእዛዙን ንዑ ንምዕዋት ክሰርሕ ብምቕሳቡን ዝኸሰራ ናይ መድረኽ ዓወት ኣብ ሆርስ ካታጎሪ ዓቐብ ድማ ኣብ መበል 19 መድረኽ ከማልሳ ትጽቢት ይግበረሉ። ኣብ መበል 15 መድረኽ ኣብ ተሪር ናይ ሆርስ ካታጎሪ ዓቐብ ንታዲ ፖካቻ በሊጹ ቀዳመይቲ ናይ መድረኽ ዓወት ዙር ፈረንሳ ዘመዝገበ ሬምኮ ኤቨኖፖል ድማ በቲ ዓወት ጥራይ ዘለዎ ብቕዓት ምስ ታዲ ፖካቻ ስለ ዘየስርዖ ዝዳረጎ ዓቕሚ ኣጥርዩ ከም ዘሎ ከርኢ እንተኾይኑ ነዛ ኣብ ተመሳሳሊት ናይ ሆርስ ካታጎሪ ትዛዘም መድረኽ መበል 19 ክዕወተላ ኣለዎ። ብዓቢኡ ሎም ዓመት ካብ ጋንቱ ነበረት ኪክስቴፕ ናብ ሬድ ቡል ዝሰጋገረሉ ቀንዲ ምኽንያት ከኣ ኣብ ናይ ዓቐበታት ዝነበሮ ዓቕሚ ዕብዩ ኣብ ሓፈሻዊ ግዜ GC ምስ በዓል ታዲ ፖካቻ ክወዳደር ብምሕላኑ እዩ። በዚ ድማ ሓያል ጻዕሪ ዝገብረሉ ሕልምታቱ ኣብ ባይታ ፍሪኡ ክርእየሉ ዝኽእሎ ዕድል ሎሚ ኣብ መበል 19 መድረኽ ረኺቡ ኣሎ። ቀሊል ግን ኣይኮነን፣ ምኽንያቱ ኣንጻር ናይዚ እዋን ዝበለጸ ሓዃራይ ዓቐብ ታዲ ፖካቻ ምቅላስ ብምዃኑ። ብዘይካዚ ትማሊ መድረኽ ዝተዓወተ ሪቻርድ ካራፓስ፣ ተይመን ኣረንስማን፣ ቶም ፒድኮክ፣ ቫለንቲን ፓረት ፓንተሪ ከምኡውን ድሕሪ ምውጻእ ዮናስ ቪንጌጋር ካልእ መደብ ክሕዙ ተቐሲቦም ዘለዉ ተቓደምቲ ቪዝማ፣ ሴፕኩስን ማቴዮ ዮርገንሰንን ዋላ እኳ ክለቦም ብጫ ማልያ እንተኸሰረት እንተወሓደ ሓንቲ ናይ መድረኽ ዓወት ንምምዝጋብን ክቃለሱ እዮም፣ እንተላይ ዴቪድ ቢጋንዞሊ። ብዘይካዚ ኣብ ማልያ መንእሰያት ዝቃለሱ ዘሎ መራሒ ዘሎ ኢሳቅ ዴልቶሮን ንምምላሳ ዝጽዕር ዘሎ ፖል ሴክሳስን ኣብዛ መድረኽን ቆላሕታ ዝወሃቦም ተቓደምቲ እዮም። ወላ እውን ኣይተዓወቱ፣ ነዛ ማልያ እቲ ሓደ ክዕቅባ እቲ ሓደ ንኽወዛ ዘርእዮ ውድድር ሓደ ካብቲ መሳጢ ቃልሲ ክረኣየሉ ትጽቢት ይግበረሉ። ዙር ፈረንሳ ኣብዚ እዋን ናብ ጎቦታት ኣልፕስ ኣቕኒዑሎ ኣብ ዘሎ እዋን ኣብ መበል 19 መድረኽ መዛዘሚት ኮይና ዘላ ዓቐብ ኣልፐ ንመወዳእታ ግዜ ተዓወታ ተቓዳማይ ቶም ፒድኮክ ኮይኑ ኣብ 2022 መጥቃዕቲ ፈጺሙ ንበይኑ ብዘይተቓጻጺ ተጸዊዕላ ነይሩ። ብሓፈሻ ኣብዛ ቦታ 31 ግዜ መዛዘሚ ክስራዕ እንከሎ ሓሙሽተ ግዜ ጥራዩ ንዙር ፈረንሳ ተዓወተሉ ተቓዳማይ ቀዳማይ ወፂኦምላ። ሎሚ መራሒ ዘሎ ታዲ ፖካቻ ኸ መበል ሻሻይ ዕዉት ተቓዳማይ ዶ ወላስ ኣሰርቶም 26 ተቓደምቲ ይስዕም? ብዘይካዚ ካብቶም ንዙር ፈረንሳ ሓሙሽተ ግዜ ተዓወትሉ ኣርባዕተ ተቓደምቲ ኤዲ መርክስ፣ በርናን ሄይናልት፣ ሚኬል ኢንዱራንን ጃኪን ኣንቲክለን ፈረንሳዊ በርናን ሄይላንድ ጥራዩ ኣብ ዓቐብ ኣልፕስ ደሂዩስ ተዓዊቱ ዝፈልጥ። ንሓምሻይ ግዜኡ ንዙር ፈረንሳ ተዓዊቱ ማዕርዮም ክስራዕ ዝቃለስ ዘሎን ዝበዝሐ ዕማሙ ሸፊኑ ዝርከብ ታዲ ፖካቻ ኸ ኣሰር እዚ ታሪኻዊ ተቓዳማይ ስራዕ ዶ መበል 19 መድረኽ ክትምልሶ እያ? ከምቲ ልሙድ ንቢንያም ግርማይ ጽቡቕ ዕድል ኣብ ዝቕጽል ትሕዝቶ የራኽበና። ሰሰናዩ።